ለተር C ኣብ ቋንቋ እንግሊዝ ክንደይ ድምፅታት ትፈጥር? I think ክልተ። ክልተ። እንታይ እንታይ? C ከም በዓል ካት፣ ክ ክትድመፅ ትኽእል እያ። ኦኬ። እንደገና ከዓ C ከዓ ስ ክትድመፅ ትኽእል እያ፣ ከም በዓል ረሲት። ረሲት፣ ሲት ከም ከለና። ኦኬ፣ ክልተ። ዝኾነ ዝሓቶ ተምሃራይ፣ ዝኾነ ዝሓቶ ሰብ C ክንደይ ድምፂ ኣለዋ ኣብ ኢንግሊሽ ተልዮ? ክልተ። ሰ፣ ከ። ኣርባዕተ ተይለኩም ከ? ሰ ትኸውን፣ ከ ትኸውን፣ ሸ ትኸውን፣ ቸ ትኸውን። ኣብ ገሊኡ ዋላ ምስ ካልእ ፊደል ተሓዊሳ ይኹን። ሕጂ ብዙሕ ግዜ ንምንታይ ኢና ኢንግሊሽ ክንዛረብ ከለናስ ፊደላት ቋንቋ እንግሊዝ ከሎ ግን ትግርኛ ንዛረብ ዘለና ንጥዕም ዝብል ሕቶ ከዓ ብዙሕ ግዜ ዝለዓል እዩ። ንኣብነት ሓደ ሰብ ከይረኣኹሞ ብደገ ከሎ ክዛረብ ተጸኒሑ ኢንግሊሽ፣ ሓበሻ ምዃኑ ወይ ኣሜሪካ ምዃኑ ክትፈልዮ ትኽእሉ ኣይትኽእሉን፣ ወይ ህንዳዊ ምዃኑ። ሕጂ እዚ ኩሉ ጽልዋ እዚ እቲ ምስ ድምፂ፣ ምስ letters and sounds ዝተኣሰር ትምህርቲ ብስርዓት ስለ ንምሃር እዩ። እንተ ደኣ ነዚ ቁርብተይ ርኢናዮ፣ ኢንግሊሽና ኣብ ክንዲ ትግርኛ ዝጥዕም ዝያዳ ኢንግሊሽ ክጥዕም፣ ምስቶም ኔቲቭ ኢንግሊሽ ስፒከርስ ዝመሳሰል፣ ልክዕ ክመጽእ ኣይክእልን እዩ፣ ግን ኣዝዩ ዝቐረበ ዝመሳሰል ክኸውን፣ ዝያዳ ንጹር። ሓደ ሰብ ቋንቋ እንግሊዝ ኣብ ኣሜሪካ ይምሃር፣ ዓዲ እንግሊዝ፣ ኣውስትራልያ ይምሃር፣ ዋላ ኣብ ህንዲ ወይ ኣብ ናይጀርያ፣ ዝኾነ ሰብ ክርድኦ ዝኽእል ስታንዳርድ ክኸውን ይኽእል እዩ። ስለዚ ሎም መዓልቲ ከም መቐጸልታ ናይታ letters and sounds ትብል ቪድዮ ሰሪሕና ብቐዳማይ። Letters and sounds። ኣብዚኣ እንታይ ኢና ፎካስ ጌርና? ቋንቋታት በበይኑ ዝኾነ ኣሰራርዓ ኣለዎም። ንኣብነት ትግርኛን ኢንግሊሽን ኣጋጣሚ ኮይኑ ኣብ ክልተ ጫፋት እዮም ዘለዎም። ፎኔቲክ ኤንድ ናን ፎኔቲክ ዝበሃል ቋንቋ ኣሎ። ትግርኛ ፎኔቲክ ላንጉጅ እዩ። ኢንግሊሽ ግን ናን ፎኔቲክ እዩ። ሓደ ትግርኛ ዝዛረብ ሰብ ኢንግሊሽ ክዛረብ ከሎ ፍሉጥ ዝገብሮ እዚ እዩ። ፎኔቲክ ማለት ነፍሲ ወከፍ ፊደል መጸውዒያ ትፈጥሮ ድምፂ ሓንቲ ዓይነት እዩ ኢልና ነርና። በ ተልና በ እያ ኩሉ ሻዕ። ኣብ መጀመርያ ቃል ትምጻእ፣ ኣብ ማእከል ትምጻእ፣ ኣብ መወዳእታ ትምጻእ፣ በ፣ በ እያ ስትሮንግሊ እያ ትንበብ ከም ዘለዋ። ኦኬ? በሊዑ። ኦኬ? በሲሉ። ንሰለስቲአን ተን ፊደላት ከም ዘለዎ ነድምፀን። እታ በ ኩሉ ግዜ በ እያ። ኣብ ኢንግሊሽ ከምኡ ኣይኮነን። ሕጂ እዚ እዩ ኸዓ ትግርኛ ዝዛረብ ሰብ ኢንግሊሽ ክዛረብ ከሎ፣ ተዛራቢ ትግርኛ ኢንግሊሽ ክዛረብ ከም ዘሎ ቀልጢፉ ዝርዳእካ። ምክንያቱ ነፍሲ ወከፍ ቃል ነድምፆ። ኣብዚ ሕጂ ፊደላት ዝተፈላለየ ድምፂ ከም ዝህባ ክንርኢ ኢና። C ኣርባዕተ ኢለ። እዘን ኣብነት እዚአን ረኣይወን። ኬክ፣ ኬክ፣ ሲቲ፣ ቸርች፣ ኤሌክትሪሽን። ኬክ ክንብል ከለና ነታ ከ ትብል ድምፂ ወኪላ ዘላ C እያ። ኣብታ ካልኣይቲ ከዓ ሲቲ፣ ነታ C፣ ሲ ከም ዘለዋ ኣድሚፅና ኣለና። ሲቲ። ኣብታ ሳልሰይቲ C ምስ H ተሓዊሳ ች ትብል ድምፂ ፈጢራ። ቸርች። ኣብ ራብዐይቲ ኤሌክትሪሽን፣ ኤሌክትሪሽን። ብቀይሕ ተመልኪተን ኣለዋ። CA፣ CIA። ኣብታ ኤሌክትሪሽን ትብል እታ C እያ ሸ ትንበብ ዘላ። ኤሌክትሪሽን። ኤሌክትሪሳን ኣይኮነን፣ ኤሌክትሪካን ኣይኮነን፣ ከ ኣይኮነ፣ ሰ ኣይኮነት። ኣብዚ ሸ እያ። ኤሌክትሪሽን። ኣርባዕተ ድምፅታት ትፈጥር። ሕጂ ነዚታ እንተ ኣስተውዒልናሉ እሞ ቁሩብ ኣናላይዝ ተጌርናዮ፣ ኣብ ኣደማምፃና ወይ ከነንብብ ከለና ይኹን ክንዛረብ ዝያዳ ናብቲ ቋንቋ እንግሊዝ ዝቐረበ ዝሓሸ ኣደማምፃ ክህልወና ወይ ከዓ ዝያዳ ምስ ሰባት ከረዳድኣና ዝኽእል ቋንቋ ክንመልኽ ንኽእል ኢና ዝብል እምነት ኣሎ። ስለዚ ናይዚ መቐፀልታ ኢና ክንርኢ ሎም መዓልቲ። ምክንያቱ መጀመርያ ኢንግሊሽ ኤንድ ትግርኛ ኣብ ክልተ ጫፋት ኣሎ ኢልና። ፎኔቲክ ማለት እቲ ድምፂ ከም ዘለዎ፣ እታ ፊደል ከም ዘለዋ ትድመፅ። ፎኔቲክ፣ ናን ፎኔቲክ ኣብ ክልተ ግን ኣይኮነን ዝምቀል፣ ኣዝዩ ሰፊሕ እዩ። ናይ ኤርትራ ቋንቋ ወይ ናይ ትግርኛ ቋንቋ ኣብ መወዳእታ ናይቲ ፎኔቲክ ኣሎ። ሙሉእ ሙሉእ ፎኔቲክ እዩ። ኢንግሊሽ ከዓ ብኣንጻሩ ናን ፎኔቲክ እዩ። ንጽሕፎ ፊደልን ነድምጾ ድምፅን ዝተፈላለየ እዩ። እዚ እዩ እቲ መሰረት ናይ ንፈጥሮ ጌጋታት ማለት እዩ። ከም ናይ ትግርኛ ነፍሲ ወከፍ ፊደል ነድምጾ። ሕጂ እተን ፊደላት ንርኣየን። ነዚ ንክንምሃር መጀመርያ ብቫወልስ ኢና ክንጅምር። ኣብ ትግርኛ በ ኢልና ነታ በ ቡ ክትከውን ንእሽተይ ነጥቢ ንውስኸላ። ቢ ክትከውን ከዓ ብታሕቲ ነጥቢ ንውስኸላ። ኣብ ኢንግሊሽ ከምኡ ኣይኮነን። ሓሙሽተ ቫወልስ ኣለዉ፣ ኣናበብቲ ንብሎም። ቫወልስ ብትግርኛ ኣናበብቲ ንበሎም። ነፍሲ ወከፍ ፊደል ካብተን ሸውዓተ ናይ ትግርኛ በ ቡ ንብለን እቲ ቫሪዬሽንስ ዝፈጥሩልና ማለት እዮም። ኦኬ? ነዚኦም እንተ ደኣ ኣጽኒዕናዮም እቲ መሰረቶም፣ ደሓር እቲ ቫሪዬሽንስ በብቑሩብ እንዳኣጽናዕና፣ እቲ ኢሬጉላሪቲስ ከዓ ሓደ ብሓደ እንዳረኣና ነቲ ቋንቋ ዝያዳ ክንመልኮ ንኽእል። ሕጂ በቶም ቫወልስ ክንጅምር ኢና። A፣ E፣ I፣ O፣ U። እዚኦም እቶም ቫወልስ። ሓደ ሓደ ግዜ ከዓ ሴሚ ቫወል ዝበሃል Y ኣሎ። Y ልክዕ ከም ቫወል ዘገልግለሉ ግዜ ኣሎ። ንኣብነት ሲቲ ክንብል ከለና፣ ሲቲ፣ እታ Y ልክዕ ከም ናታ ድምፂ ፈጢራ ዘይኮነ፣ ነታ T፣ T ትብል ፊደል ቲ ንክትከውን፣ ት፣ ታ፣ ቶ ዘይኮነስ ቲ ንክትከውን ይሕግዘና ኣሎ። ስለዚ ከም ቫወል፣ ሴሚ ቫወል ንብሎ። ቤዚክሊ ግን ኣብቶም ሓሙሽተ ክነድህብ ኢና። ኦኬ? ኢሬጉላሪቲ ንርአይ መጀመርያ። C፣ ሕጂ እታ ኣብነት ዝሃብናያ ብኣ ክንጅምር ኢና። ኬክ፣ C as ከ፣ ሲቲ፣ C as ሰ፣ ቸርች፣ C as ቸ፣ ኤሌክትሪሽን፣ C as ሸ። ኦኬ፣ ስለዚ ክንድዚ ፍልልያት ኣሎ ኢልና ኣለና። ናብቶም ቫወልስ ተመፂና ሕጂ ሓደ ብሓደ ኢና ንሪኦም። A፣ ብ A ጌርና ንፈጥሮም ቀለልቲ ሓፀርቲ ሰለስተ ፊደል ዘለዎም ቃላት ክንርኢ ኢና መጀመርያ። ካብኡ ተበጊስና ኢና ናብቲ ካልእ ኣዳምፃ ንኸይድ። A ሽማ እዩ፣ መፀውዒያ እዩ። ኣልፋቤት እንከለና A B C D A ኢልና ንፅውዓ። ኣብ ዝኾነ ይኹን ፅሑፍ ግን A ድብል ድምፂ ኣይኮነን ትፈጥር። ዝተፈላለዩ ድምፅታት ኣለዋ። ኣብዘን ኣብነት እዚአን ንርአ። A D እንተ ደኣ ድሕሪኣ መፅዩ ኣድ፣ ድ፣ D ብሃሳስ መልክዑ ኣድ፣ ኣድ። ሕጂ እዚኣ እንተ ደኣ ኣፅኒዕና ኣብ ቅድሚኣ ንውስኾ ፊደል ርኢና ከነንብብ ንኽእል። ንኣብነት ኣብ ቅድሚኣ B ተወሲኽናላ ብ፣ ኣ፣ ድ፣ ባድ፣ ባድ። ቅድሚኣ L ተተወሲኽዋ L መፀውዒ እዩ፣ ል ዝፈጥሮ ድምፂ እዩ። ስለዚ ል፣ ኣ፣ ድ፣ ላድ። M ተተወሲኽዋ M፣ ም ዝብል ድምፂ ኣሎ። ም፣ ኣ፣ ድ፣ ማድ። S ተወሲኽዋ ሳድ። ብድሕሪ A እንተ ደኣ M መፂኡ፣ ኩሉ ሻዕ ድሕሪ ቫወል ክመፅእ ከሎ ብፍላይ ኣብ መወዳእታ እቲ ድምፂ ኣዝዩ እዩ ዝሃስስ። ኣም፣ ም፣ መ ደይኮነ፣ ም፣ ኣም፣ ኣም። D ተወሲኽናላ ድ፣ D ማለት ድ ዝብል ድምፂ ዝፈጥር። ስለዚ ድ፣ ኣ፣ ም፣ ዳም። H፣ ሃም። J፣ ጃም። ም፣ ም። እታ M ሃሲሳ ተርፍ። ኣብ ቅድሚ ዘላ ትድመፅ፣ ድሕሪ ዘላ ኸዓ ሄልድ ትኸውን። ሄልድ ተልናዮ ሕዝ ነብሎ። እታ ም ንሰምዓልና ግን ኣፍና ከፊትና ብስርዓት እቲ ድምፂ ከም ዝወፅእ ኣይንገብርን። R ተወሲኻ ራም። ኦኬ፣ ስለዚ በዚ መልክዕ እዚ እዞም ሰለስተ ፊደላት ዘለዎም ቃላት በብሓደ ንርኣዮም። A P ተኾይና ኣፕ፣ ኣፕ። C ካፕ። L ወይ ል ላፕ። M ማፕ። ሕጂ ኣ ኦፕን ኣይኮነትን ኣብ ዝበዝሕ። ኣ፣ ኣ፣ ኖት ኣ፣ ኣ፣ ማፕ። ኦኬ፣ ካልእ A ብድሕሪኣ T ክመፅእ ከሎ ኣት ኮምቢኔሽን ንብሎም። ኣት፣ ኣት፣ ኣት በይና እውን ፊደል እያ፣ ግን ብቕድሚኣ እንዳወሰኽና ክንከይድ ኢና። B ተተወሲኽዋ ብ፣ B፣ ብ ድብል ድምፂ ኣለዋ። ብ፣ ብ፣ ኣት፣ ባት። C ተወሲኽዋ ካት። F ተተወሲኽዋ ፍ፣ ፍ ዝብል ድምፂ እዩ። ፋት፣ ፋት። H፣ H መፀውዒ ትፈጥሮ ድምፂ ግን ህ ድብል እዩ። ስለዚ ህ፣ ኣ፣ ት፣ ሃት። M ማት። R ራት። S ተወሲኽዋ ስ፣ ኣ፣ ት፣ ሳት። V ተተወሲኽዋ ቭ ድብል ድምፂ ኣለዎ። ስለዚ V ምስ ኣት፣ ቫት። ካልእ ምስ A ኮምቢኔሽን A ድሕሪኡ R ክመፅእ ከሎ እዩ። R፣ R፣ R። ነዚ ሕጂ B ንውስኸሉ ብ፣ B መፀዊዓ ብ ትፈጥሮ ድምፂ ብ፣ ብ፣ R፣ ባር። C ቅድሚኣ ክትመፅእ ከላ ካር። C ኣብ ቅድሚ A ክትመፅእ ከላ ከ ድብል ድምፂ እያ ትህብ። ስለዚ C ብድሕሪኣ A ተሎ ኩሉ ሻዕ እታ ከ ትብል ድምፂ እያ ትመፅእ ካብተን ኣርባዕተ ዝረኣናዮ ማለት እዩ። ስለዚ C A R ክ R ካር። F ክመፅእ ከሎ ፍ ዝብል ድምፂ ኣሎ። ፋር፣ ፋር ምባል ይድመፅ ማለት እዩ። A ብድሕሪኡ G ተመፂኸ ኣግ። ሕጂ ኩለን እተን ድሕሪ A ድመፃ ብድሕሪት ድመፃ ህስስ ብዝበለ ድምፂ፣ ዕፅው ብዝበለ ድምፂ ኣግ፣ ኣግ ደይኮነ ኣግ። ቁርፅ ነብሎ ወይ ከዓ ሄልድ G ይበሃል። ኣግ። B ተወሲኽዎ ብ፣ ብ፣ ኣግ፣ ባግ። H ሃግ። T ታግ። ኔክስት ኣን። A ብድሕሪኣ N ትመፅእ ከላ ኣን። B ባን። ምስ C ክ ድብል ድምፂ ስለ ዘለዋ ካን። ምስ F ፋን። ምስ M ማን። በዚ መገዲ እዚ ነዞም ሰለስተ ፊደል ዘለዎም ቃላት በቶም ሓሙሽተ ቫወልስ ዝፍጠሩ እንተ ደኣ ሓንሳእ መሊኽናዮም እቲ 50% ሒዝናዮ ኣለና ማለት እዩ። ኢንግሊሽ ግን ከምቲ ዝበልናዮ ናን ፎነቲክ ስለ ዝኾነ ካብዚ ዝበልናዮ ወፃኢ ዝኾነ በበይኑ ዓይነት ኣዳምፃታት ኣለዎ። ነዚ ከዓ በብናቱ መገዲ ብግሩፕስ ክንሪኦ ኢና ማለት እዩ። ኦኬ፣ ስለዚ ብ A በታ A ትብል ፊደል ወይ A ከም ቫወል ክንሪኣ ከለና ኣብ ማእከል መፅያ ሰለስተ ፊደል ዘለዎ ቃላት በዚ መገዲ ዝነንብቦ። እዚ እቲ መሰረት እዩ። ኣብ ዝቕፅል ብኢ ከምኡውን በቶም ካልኦት ቫወልስ በብሓደ ቃላት እንዳመረፅና ኣናብቦም ክንመሃር ኢና። ድሕሪኡ ነዞም ቃላት እዚኦም እንዳሓወስና ናብ ሰንተንስ ክኸይድ ከሎ፣ ናብ ሓረግ ክኸይድ ከሎ ከመይ ኣተኣናብባ እንዳተቐየረ መፅእ፣ ፊደላት ኣብ ቅድሚት ናይ ሓደ ቃል፣ ኣብ ማእኸል ናይ ሓደ ቃል፣ ኣብ ድሕሪት ክኾኑ ከለዉ ዝፈጥሮ ፍልያት እንዳረኣና እቲ ናይ ምንባብ ዓቕምና ይኹን ክንዛረብ ከለና ዝያዳ ናብቶም ኔቲቭ ስፒከርስ ከቕርበና ዝኽእል ቋንቋ ንምምላኽ ሄልና ጀሚራና በዚ መስርሕ እዚ ክንከይድና ማለት እዩ። እዘን ዝሰርሐን ዘለኹ ቪድዮታት ብጠለብ ናይ ተምሃሮ እየን። ብፍላይ ሓደ ተምሃራይ ግድነት ካብ ፊደላት ጀሚርካ ስለ ዝበለ ብናቱ ሽም ስራሕ ኣለኹ። ፕሮባብሊ ኣብ ኔክስት ሽሙ ክጠቕሶ እየ። ኣብ ዝቕፅል በተን ካልኦት ቫወልስ ዝስርሑ ቃላት፣ ሓፀርቲ ቃላት ሒዘ ክመፅእ እየ። ስጋዕ ሽዑ have a nice time.